ቆሓይቶ ኢንተርቴይንመንት ስፖርት ሾው እዩ። ከምዚ ትከታተልዎ ዝጸናሕኩም መደብና ቃለ መሕተት ምስ ገዲም ስፖርተኛ ሃብታም ተመክሮ ዘለዎ እዮብ ዮሃንስ ቃለ መሕተትና ንቕጽል። ከምቲ ኣቐዲመ ንድሕሪት መሊሰ ዝሓተትኩኻ፣ ኣብ ሳልሳይ ዋንጫ ኣፍሪቃ ሃገራዊት ጋንታ ኢትዮጵያ ተዓዊታ ነይራ። ኣብ ኢትዮጵያ ዝተኻየደ ሰለስተ ሃገራት ዝተሳተፈኦ ንግብፂ 4 ብ2 ስዒራ ዋንጫ ጨቢጣ ነይራ። ኣብዚ እዋን እዚ ኣብ ኢትዮጵያ ዝተኻየደሉ ዝነበረ ግዜ ውድድር ንሃገራዊት ጋንታ ኢትዮጵያ ዝወከሉ 12 ኤርትራውያን እያ ኣምሪፃ ነይራ ሃገራዊት ጋንታ ኢትዮጵያ። ካብዞም 12 ተፃወቶት እቶም ክልተ ሪዘርቭ ነይሮም፣ እቶም ዝተሳተፉ ኸ ትሽዓተ ሸሞንተ ኸኣ ኣትዮም ኳ ነታ ጋንታ ከዕውትዋ። ብጀካ መንግስቱ ወርቁ እተን ዝተረፋ ብምሉአን ኤርትራውያን እዮም እትዮም። ነታ ዋንጫ ኸኣ ስጋ ሕጂ ተዘካሪት ኮይና ትነብር ደላ ዋንጫ ኣፍሪቃ ኸኣ በዞም ክንጠቕሶም ዝጸናሕና ኤርትራውያን እያ መጽያ። ብድሕሪኡ ግን እንድሕር ርኢኻዮ እቲ ታሪኽ ቀስ ብቐስ እንዳቐነሰ እንዳቐነሰ እዩ ነታ ንኢትዮጵያ ወኪላ ትመጽእ ዝነበረት። ድሕሪኡ ኣብ ግዜ ደርጊ ተራእኻ ውሑዳት እዮም። ዋላ ብሽም ክንጠቕሶም ንኽእል ኢና። እንታይ እዩ እቲ ከቐንሶ ዝኸኣለ ነቲ ምርጫ? ምኽንያቱ ኣብ ሓደ መጽሓፍ ሲ ኣብ ቀርኒ ኣፍሪቃ፣ ኖ፣ ኣብ ሙሉእ ኣፍሪቃ ሲ ለውጢ ዝገበረ ኣቶ ይድነቃቸው ተሰማ እንታይ ኢሎም መስለካ? ደስ ዝበለኒ ጽሑፍ እዩ። እዚ ቦርቴረ ተወርዊሩ ናይ ምውጻእ ወይ ከዓ ናይ ምድሓን ወይ ከዓ ናይ ምቁላብ ሲ ካብ ጋንታታት ከምኡ እውን ውልቀ ሰባት ናይ ኤርትራን ተጻወቶት እዮም ንኢትዮጵያ እትዮም ዝብል ጽሑፍ ኣሎ፣ ብመረጋገጺ ማለት እዩ። ኣሎ። ስለዚ ምዕባለ ናይ ኢትዮጵያ ኩዕሶ ሲ ተራ ኤርትራ ኣዝዩ ዕዙዝ እዩ። ብዙሕ ክጠቅስ ምኽኣልና። ስለዚ እቲ ቃለ መሕተትና ሓጺር ስለ ዝኾነ እዚ ካልእ መዓልቲ ከነርክበሉ ኢና። ምኽንያቱ ምስቲ ሃብታም ተመክሮ ኸኣ ካብ ኩዕሶ ወጻኢ ዋላ እኮ ናይ ምስናድ ክእለት ኣለካ ካብ ድጽናዕኹ፣ ከምኡ እውን ብምምሕዳር ሸነኽ ንሜሎቲ ኣብዚ ደረጃ ዘብጻሕካ ኢኻ። ተራ ንሃገራዊት ጋንታ ዓብዪ ኢኻ ተጻዊትካ፣ ምኽንያቱ ካብቶም ዘምረጽካስ ብዋና ጸሓፊ ኢኻ ነይርካ። ስለዚ ኣጠቓልል ኣቢልካ ክትምልሰለይ ዝደለየ። እዚ ኣድልዎ ነይሩ ድሕሪ ኣብቲ መጨረሻ። እዚ ክኽወል ዘይግብኦ ነገራት እዩ። ኣድልዎ ነይሩ። ድሕሪ ርኢኻዮም ካብ ኤርትራ ጫማን ካብ ቀይሕ ባሕርን 22 ተጻወትቲ ማዕረ እቶም ኣብ ኣዲስ ኣበባ ዝነበሩ ተጻወትቲ ማዕረ እዮም ዝመጽእ ኣይነበረን። ግን እዚ ማንም ሰብ ክፈልጦ ዘሎ እቶም ዝነበሩ ንፈልጥዎ እዮም፣ ብስሪኦም እዮም ዝኣትዉ ነይሮም፣ ብስሪኦም። ርዲጋኒ ፋንጆዕ ዝኣክል ተጻዋታይ ሪዘርቭ ክኸውን ነይሩ ኣብ ናሽናል ቲም ናይ ኢትዮጵያ። ኮረር ዝኣክል ተጻዋታይ ካብ ናሽናል ቲም ስጎግ ነይራ። ኣድልዎ ነይሩ። እዚ ክንቅበሎ ዘለና ማለት እዩ። እዚ እውን በዓል ቀለታ ተስፋ ይዋግኡሉ ነይሮም እዮም፣ ቃለሱሉ ነይሮም እዮም። እዚ ኣድልዎ እቲ ደይ ኮይኑ እቲ ዓቕሚ ከምቲ ዝበልካ ኣብ ኣስመራ ነይሩ እዩ። ምሳሌ ኣርባዕተ እዮም ተመርጹሉ ግዜ ነይሩ። እታ መጨረሻ ናሽናል ቲም ናይ ኢትዮጵያ 14 ኣፍሪቃ ዋንጫ ንሊብያ ዝኸደትሉ መንግስቱ ወርቁ ሃይለ ዱባን ኣሰልጣኒ ዝነበሩሉ ግዜ ኣርባዕቲኦም ጥራይ ኣይኮኑን ክምረጹ ዝኽእሉ ነይሮም። ካብኡ ንላዕሊ እውን ክምረጹ ይኽእሉ ነይሮም። ተረዲእካኒ? ሻገ ዝኣክል ጸጋም ተኸላኻላይ ኣይነበረን ኣብ ኢትዮጵያ። ኣርባዕቲኦም ጥራይ እዮም ተመሪጾም። ኣርባዕቲኦም ተመሪጾም ከዓ ግርማ ብርሃ፣ ተስፋ ግርማ ብርሃ ኣብዚ እዩ ነይሩ ሽዑ። ኣብዚ ነይሩ፣ ኣብዚ ተመሪጹ ግን ኤርትራዊ ስለ ዝኾነ ኤርትራዊ ስለ ዝኾነ ኣብዚ ነይሩ። ግን ሓቅኻ ግርማ ብርሃ እውን ነይሩ እዩ። ግርማ ብርሃ፣ ክብሮም ተወልደ መድህን እውን ነይሩ እዩ ኤርትራዊ። ኣብዚ ሽዱሽተ ተጻወቲ ነይሮም ናይ ኤርትራ። ኦሜድላ ተጻዋታይ። ኦሜድላ፣ ክብሮም ተወልደ መድህን እውን ኣብታ ናሽናል ቲም ነይሩ እዩ። ካብዚኦም ግን ዝስለፍ ዝነበረ ተፈራ ጥራይ። ፋንጆዕ ዝኣክል ተጻዋታይ እዩ ዝነግረካ ዘለኹ። ዋላ ኮረሪ ዝኣክል ተጻዋታይ። ሚካኤለ ቁሩብ ብዲስፕሊን ጉድለት ተቐኒሱ ማለት እዩ። ኣነ ዝዝክሮ እቲ ግዜ እቲ ኣብ እዚ ደምሴ ዳምጤ ዝበሃል ጋዜጠኛ ናይ ኢትዮጵያ ዝነበረ ኣብ ሊብያ ኮይኑ ንመንግስቱ ወርቁ ዝሓተቶ ኢንተርቪው ዝክራ ስጋ ሕጂ። ኩለን ጋንታታት ቀዋሚ ኣሰላልፋ ኣለወን። ናይ ኢትዮጵያ ጋንታ ግን ቀዋሚ ኣሰላልፋ የብላን። ናቱ ሓንሳብ ፋንጆዕ ኣብ ሪዘርቭ እትዎ ነይሩ፣ ሓንሳብ ቀይሩ እትዎ ነይሩ፣ ከምታት ነይሩ። መንግስቱ ወርቁ ዝሃቦ ኣነ ቀዋሚ ተጻወቲ ዘለውኒ ክልተ ሰባት እዮም ኢሉ። እቲ ሓደ ኢሉ እግዚኣብሔር ጸጋማይ እግሪ ክህብ ከሎ ንሚካኤለ ሂብዎ። ሚካኤለ ግን ኣይተጠቕመሉን። ኦኬ። እቲ ካልእ ቀዋሚ ሰላፋይ ዝብሎ ግን ተፈራ ገብረ ክርስቶስ ጥራይ ኢሉ። ተረዲእካኒ? ስለዚ እዚ ኣድልዎ ነይሩ እዩ። ወላ ዳሕረይ በዓል ነጋስ ነጋሽ ኣማኑኤልን ዝኣተውሉ ደሳለ ዝመስል ቦርቴሪ ኣይምረፅን ነይሩ። ተካበ ዘውዴ ዝምረፅሉ ዝነበሩ ግዜ እዩ። ስለዚ ናብዚ ናብ ዳሕራይ ናብ ሰሜን ገፁ ኣድልዎ ነይሩ፣ ኣብ ኤርትራ ኣድልዎ ነይሩ። እዚ እቲ ምክንያት እምበር ሕማቅ ገለ ኣይኮነን። ኣብቲ ግዜ እዚ በዓል ነጋሽ እውን ሸውዓተ ሸሞንተ ግዜ እውን ከምርፁ ይኽእሉ ነይሮም። ኣብ መጨረሻ ግን እናተሳዕሩ ክመፁ ከለዉ እቲ ግዜ ኣርኪቡ ደርጊ ወዲቑ እምበር ብዙሓት ተፃወቲ መሪፆም። ምሳሌ ኣብ መንእስያት ቴድሮስ ነይራ ዓለምፆ፣ ጆን ነይሩ፣ ዮሃንስ ዘሚካኤል። ዮሃንስ ዘሚካኤል ኣብ ግብፂ ጠፊኡ ዝተኣስረሉ ጆን ነይሩ ቀዋሚ። ኣብቲ እውን ነጋሽ ነይሩ፣ ጎደፋይ ኣትዩ፣ ዳሕራይ ኡቼ ኣትዩ፣ በረኸት ዘሚካኤል ኣትዩ፣ ሻጋ ኣትዩ። ኣብቲ ግዜ እቲ እውን ዳሕራይ ሸውዓተ ሸሞንተ ተመሪፆም ኣብ ብሉ ናይል ሆቴል ተዓፅዮም ነይሮም። ኣጋጣሚ ናይ ደርጊ ምውዳቕ መፂኡ፣ ናይ በዓል ጆን ካብ ግብፂ ምስ ጠፍኡ እዚኦም እውን ኣሕዋቶም ክኽተሉ እዮም ተባሂሎም እታ ናሽናል ቲም በቲኖም። ስለዚ እቲ ዝነበረ ብስሪኦም እዮም ዝኣትዉ ነይሮም እምበር ኣድልዎ ነይሩ እዩ። እዚ ቆሓይቶ ኢንተርቴይንመንት ስፖርት ሾው እዩ። ኣራይ እዮባ፣ ከምቲ ኣቐዲምካ ክትገልፆ ፀኒሕካ ናይ ምምሕዳር ሸነኹ ብዙሕ ኣብነታት እንዳምፅኻ ክትገልፆ ፀኒሕካ። እስከ ካብኡ ገለገለ ክትጠቕሰለይ ደልየ። እዋ ሕጂ ብዛዕባ ብወገን ሜሎት ክንዛረብ እንድሕር ኮይና፣ ሜሎት ትፃወተሉ ዝነበሮ ማልያ ካብ ካናዳ እዩ መፂኡ። ቱታ ናይ ሜሎት ዝነበረ ካብ ዓጥልያን እዩ መፂኡ። ጫማታት ኩሉ ካብ ዓጥልያን እዩ መፂኡ። ተረዲእካኒ? ስለዚ እዚ ብወገን ሸነኽ ምምሕዳር ዓቢ ቃልሲ እዩ ዝካየድ ነይሩ። ምክንያቱ ኦልሬዲ ኣብ ውድድር ጋንታታት ነንሕድሕደን ብክእለት ጥራይ ዘይኮነ ብዕጥቂ ውድድር እውን ነይሩ እዩ። በዓል ቺፖሊኒ ማልያታት ዝመፆም ነበረ፣ ዳሕራይ መጨረሻ ካብ በዓል ዓጥልያን እዩ ዝመፆም ነይሩ። ስለዚ እቲ ሰሚ ፕሮፌሽናል ዝበልካዮ ናብኡ ንኣቱ ነርና ኢና። ተረዲእካኒ? እቲ ፖኬት ናይ ተፃወቲ ክውን እንዳበረኸ ከይዱ ክሳብ 1000፣ 1500 ኣብቲ ግዜ እቲ ይኽፈል ነይሩ እዩ። ስለዚ ናብኡ ዳርጋ ከይድና ነርና ኢና። መጨረሻ ግን እንዳተዳኸመ መፂኡ። ኣብዚ ድሕሪ ናፅነት ከዓ ክንጠቕሶ ክንርስዖ ዘይግባኣና ሳልሕ ናውድ ኣሎ። ናይ ስፖርት ኮሚሽን ሓላፊ ዝነበረ፣ ዋና ፀሓፊ ዝነበረ ሳልሕ ናውድ ተፃዋታይ ኣይነበረን፣ ክእለት ኣይነበሮን፣ ግን ሰምዕ ነይሩ። ነቶም ገዳይም ተፃወቲ ዝነበሩ፣ ገዳይም ኣካየድቲ ዝነበሩ ኣኪቡ፣ ንናይ ጋንታታት ኣካየድቲ ኣኪቡ እንታይ ሕሸና ብል ነይሩ። እቲ ሕሸና ተባሂሉ ዝወሃቦ ነረ ርእይቶ ከዓ ሰምዕ ነይሩ። ምሳሌ ኣብ ኣስመራ እንድሕር ርኢኻ ዒራቅ ትኣክል ጋንታ ርኢና። ኢትዮጵያ ደሓን ጎረቤትና ነይራ፣ ኬንያ ጎረቤትና፣ ሱዳን ጎረቤትና ነይራ። ዒራቅ፣ የመን ዝኣመሰላ ጋንታታት፣ ኣብዚ እውን ድሕሪ ዝክር ኮንካ ዋንጫ ናፅነት ናይ ኤርትራ ዋንጫ ናፅነት ናይ መጀመርያ ተሰሪዑ ሓንቲ ጋንታ ካብ ኢትዮጵያ መፅያ ነይራ፣ በዓል ቴድሮስ ዓለምፆ ዝነበሩላ ናይ ኤርትራውያን ጋንታ መፅያ ነይራ። ፋሲል ኣብርሃ፣ ግርማ ኣብርሃ፣ ፉኣድ፣ በዓል ፉኣድ ዓሊ፣ ፉኣድ ፈትሼ፣ በዓል ፈትሼ ዝመፁሉ ካብ ኢትዮጵያ ማለት እዩ። ኤርትራውያን ተፃወቲ ካብ ኢትዮጵያ መፂኦም ኣብ ኤርትራ ተፃወቱሉ፣ በዓል ሕሩይ ዝመፁሉ፣ ተረዲእካኒ? ካብዚኣ ሽዑ ሓያል ሃገራዊት ጋንታ ኤርትራ ኮይማ። እዚኦም ኤርትራውያን ኮይኖም ምስ መፁ ኢትዮጵያውን መፂኦም ነይሮም። ሽዓ ናሽናል ቲም ናይ ኢትዮጵያ ሓንቲ ፀወታ ኢትዮጵያ 1-0 ስዒራ ዋንጫ ሒዛ ከይዳ። ኣብዚ ዝቕፅል ውድድር ናይ ክልተ ሰሙን ግን ኤርትራ እያ እቲ ዋንጫ ወሲዳቶ። ንበዓል መን ስዒራ ተልካኒ? በዓል ዒራቅ፣ ዒራቅ ሽዑ ሓያል ጋንታ እያ ነይራ ኣብ ሃገራት ኣዕራብ። ንዐን ስዒሮም ዋንጫ ወሲዶም። እዚ ሕጂ ናይ መን መን ሽሙ ክዝከር ኣለዎ ኣብዚ ግድነት። ሳልሕ ናውድ። ምምሕዳር እንዲና ንዛረብ ዘለና። ሳልሕ ናውድ ዝገበሮ ግደ ኣብዚ ኣሎ። ናሽናል ቲም ናይ ኤርትራ ኣብ ባፅዕ ትዕፆ ነይራ ሽዑ፣ ዝክሮ እንድሕር ኮንካ። ተኪኤ ኣብርሃ ሒዝዋ ከሎ ኣብ ባፅዕ ስጋብ ካርቱም ከይዳ ዋንጫ ኣምፂኣ። ፕላስ ቀዋሚ ደሞዝ ከዓ 5000 ንወርሒ ነይርዋ ናሽናል ቲም ናይ ኤርትራ እቲ ግዜ እቲ። ስለዚ እዚ እንታይ ይፈጥር ነይሩ መስለካ? ምቅንናእ ይፈጥር ነይሩ። እኳ ኩዕሶ ምቅንናይ እዩ። ልዕሊኻ ዘሎ እንድሕር ረቢሑ ንስኻ ነቲ ቦታ ክትትክእ ግድነት ክትቃለስ ኢኻ። እሱ እቲ ልዕሊኻ ዘሎ እውን ቦትኡ ከውሕስ ክቃለስ እዩ። ኣብዚ ተፃወቲ ፈሪ ነይሮም። ኣብ መጨረሻ ግን እቲኣ ትመስል ሃገራዊት ጋንታ ፈሪሳ ማለት እዩ። በዓል ፋሲል ኣብርሃ፣ በዓል ግርማ ኣብርሃ፣ ፈትሼ፣ ፉኣድ እውን ኣትዩ ነይሩ ዓዲ ዱስ ዳሕራይ ኣብዚ ኣብ ኤርትራ ከም ዝተርፉ ኮይኖም ማለት እዩ። እዚ እውን ክጥቀስ ዘለዎ ናይ ምሕደራ ናይ ሳልሕ ናውድ ክዛረብ ኢለ እየ። ሳልሕ ናውድ ካብቲ ቦታ ምስ ተኣልየ ኩሉ ነገር ፈሪሱ። እዚ ማንም ሰብ ክፈልጦ ኣለዎ እዚ ነገር እዚ። ሕራይ፣ ከም ሃብታም ተመክሮ ከምቲ ክንገልጾ ዝጸናሕና ከም ዘለካ መጠን፣ ምውራድ ናይ ምምሕዳር ድዩ ነቲ ጸወታ ወይ ከኣ ነቲ ናይ ኤርትራ ናይ ኳሊቲ ኣውሪድዎ እንታይ ትብል? ምኽንያቱ፣ ቀደም ዝነበረናን ብድሕሪኡ ዝመጸ ናይ ሃገራዊት ጋንታ ወይ ናይተን ጋንታታት ምድኻምሲ እንታይ ኢኻ ትብሎ? ኣብ ክእለትከ ከመይ ኢና ቅድምን ሕጅን? ምኽንያቱ፣ ንብኡ ስለ ዝሓለፍካ። እወ፣ ሕጂ እንታይ እዩ እቲ ምውራድ ናይ ምምሕዳር ጥራይ ዘይኮነ፣ እቲ ቴክኖሎጂ ንባዕሉ ናቱ ግደ ኣለዎ። እቲ መንእሰይ ንሕና ከም ዝበልኩኻ ካብ ናይ ርሳስ ጋንታ፣ ካብ ናይ መልጎም ጋንታ ኢኻ ዓቢኻ። ሕጂ ኣብዚ ግዜ እዚ ናይ ርሳስ ዝጻወት፣ ናይ መልጎም ዝጻወት ኣይኮነን። ኣብ ከባቢ ዝጻወት መንእሰይ ኣይትረክብን ኢኻ። ትርዳእ እንተለኻ ንባዕሉ እውን ናይ ሜዳታት ሕጽረት፣ እንዳ ስላሴ ዝኣክል ሜዳ ጠፊኡ። ፎርምያ ዝኣክል ሜዳ የእማን ወፂኡ ተኳዒቱ ተባላሽዩ። እዚ እውን ንባዕሉ ግደ ኣለዎ። ትርዳእ እንተለኻ ሕጂ ግን ጠፊኡ ኣይኮነን። ሕጂ እውን ዓቢ ስራሕ ስራሕ ኣሎ ኣብ ዞባ ማእከል ንምሳሌ። ሕጂ እዚ ናይ ግራስሩት ፕሮጀክት ብጣዕሚ ደስ ትብል። ብዘይ መጠን እዚኦም ሕጂ ናይ ትማሊ ኣንደር 20 ዝረኣናዮም ቆልዑ ሳልሰይ ደረጃ ሒዞም ዝመፁ ካብ ግራስሩት ዝመፁ ቆልዑ እዮም። ሕጂ እውን ይመፅእ ኣሎ፣ ትስእ ኣሎ ማለት እየ። እዚኦም ቆልዑ እዚኦም እዚ ኣብ ዞባ ማእከል፣ ኮሚሽን ስፖርት ዞባ ማእከል ዝሰርሖ ዘሎ፣ ወይ ዘውፅኦ ዘሎ ባጀት፣ ዝሰልዖ ዘሎ ባጀት ዘሎ ፕሮጀክት ኣብ ካልኦት ክልላት ናይ ኤርትራ ኣብ ድሕር ቀፂሉ ካልኦት ተፃውቶ ክነፍሪ ንኽእል ኢና። ስለዚ ሕጂ እውን ኣይጠፍአን፣ መፂኡ ኣሎ። እዚኦም ዝረኣናዮም ቆልዑ ናይ ትማሊ እዮም። እወ፣ ንባዕሎም እቲኦም ኣብ ደገ ዘለዉ ፕሮፌሽናል ተፃወቲ በዓል ሄኖክ ጎይትኦም ዝኣመሰሉ ረእዮም ሕጂ ንባዕሎም ንሳቶም ፍቕሪ ናይ ማልያ፣ ፍቕሪ ናይ ሃገር ሒዝዎም። ሕጂ እውን ተቆም ዘላ ናሽናል ቲም ቀላል እኮ ኣይኮነትን፣ ኣብ ላዕሊ ዘላ እውን ቀላል ኣይኮነትን። ስለዚ እዚ ናይ ግራስሩት ክስራሓሉ ኣለዎ። ኣባና ግዜ እንታይ ነይሩ? ሓንቲ ጋንታ ተጣበቕቲ ነይሮም፣ ተጣባቒት ጋንታ ነይራታ፣ ቢ ነይራታ። እዚ እንተትመፅእ፣ ምክንያቱ ካብ ታሕቲ ኢኻ መገብ ተምፅእ፣ ክተርፍ ኣለዎ። እዚ ካብ ሓንቲ ጋንታ ናብ ሓንቲ ጋንታ ዝደኸመ ተፃዋታይ ኢኻ ሒዝካ ትመፅእ፣ ትርዳን ዘላ። ኣብቲ ግን ውሎ ተፃዋታይ ኢኻ ሒዝካ ትመፅእ ዘላ። እዚ እንተትፍጠር እቲ ፉትቦል ኣብ ዝነበሮ ተመልሰ። ሜሎቲ ኤ ቢ ነይርና፣ ዳህላክ ኤ ቢ ነይሩ፣ ኩሉ ጋንታታት ከምኡ እዩ ነይሩ። ተካእታ ከመፁ ነይሮም። ዝበለፀ ብዝበለፀ ግን እዚኦም ኣንደር 20 ዘለዉ ቆልዑ ብግቡእ ተተታሒዞም፣ እንደገና እቲ ግራስሩት ካብ ዘለዎ ንላዕሊ እንድሕር ተሰሪሕሉ፣ ከረጋግፀልካ ደሊ ኣብ ውሽጢ 3-4 ዓመት ኤርትራ ተዛሒለት ጋንታ ኣብ ኢስት ኣፍሪካ ትኮን። ብኬንያ ዘይተሓስበ ብጌጋ ናይ ተኸላኸላያ ኤርትራ ሳይራ ወፀ። እቲ ዋንጫ ናቶም እዩ ነይሩ። ሕራይ እዮባ፣ ንድሕሪት ምልስ ኣቢለሲ፣ ገለ ኣጋጣሚታት ነይራ። ኣብ ሓደ ግዜ፣ ክለብ ሜሎትሲ ንካልኣይ ዲቪዥን ትምለሰሉ ኣጋጣሚት ነይራ። ክርቢት፣ ዋልያ፣ ፖሊስ፣ ኣርባዕተ ጋንታታት። ስለዚ ሰብ ብዛዕባ ብዙሕ እዩ ዝዛረብ። ኣጋጣሚ ከዓ ፅቡቅ ኣጋጣሚ እዩ። እዚኣ ዓባይ ታሪክ እያ እዚኣ። እንታይ መስለካ፣ ንሕናን ዋልያ ክልተ ዕድል ሒዞም ኣትዮም ማለት እዩ ምስ ፖሊስ። ፖሊስ ኣፍሊጦም እዮም። ንምንታይ ንኽተርፉ? ኖ፣ ኖ፣ ኣብ ቀዳማይ ዲቪዥን ኣፍሊጦም እዮም። እሺ። ኦኬ። ዋልያ ተሳዒሮም ዋልያ ክምለሱ እዮም። ሜሎቲ እንድሕር ተሳዒራ ሜሎቲ ክትምለስ እያ። ክርቢት ኦልሬዲ ተሪፋ ነይራ እያ፣ ኣፍሊጣ እያ። ተመሊሳ ነይራ እያ ክርቢት። ሕጂ ዋልያ ኣብዚ ናይ ሚሊተሪ ጋንታ እያ። ፖሊስ ናይ ሚሊተሪ ጋንታ እያ። እሳቶም ንዕኦም ዘረዳድእ ቋንቋ ነይርዎም ሽዑ። ስለዚ ዋልያ ክልተ ዕድል ስለ ዝነበሮም ባሬጅ ወፂኦም ኣብ ቀዳማይ ዲቪዥን ኮፍ፣ ንሕና ብክርቢት ክንሰዓር። ኣይ ተፃወቲ ናይ ክርቢት ዋልያ ዝሓዝዎም ነይሮም እቲ ግዜ እቲ። ኣጆኹም ዝበልዎም ነይሮም። ስለዚ ሜሎት ሓንቲ ዕድል ሒዝና ኣቲና። ስዕሩ ጥራሕ። ንስዕር ጥራይ በቃ። ስለዚ ሜሎት ትኣክል ጋንታ ኣብቲ ግዜ እቲ ካልኣይ ዲቪዥን ክትምለስ ከኣ ከቢድ እዩ ነይሩ። ዝከረኒ ናህና ኣመራርሓ ብዙሕ ነገር ሰሪሑ ሽዑ ብዙሕ ደኺሙ። ምሳሌ፣ ቀዳመይትን ካልኣይትን ፀወታ ትኹን ተባሂላ ኣይትኸውን እያ ተባሂሉ። እንታይ ደኣ ክልቲኤን ብሓደ ሰዓት ክፃወታ ኣለዋ። ካራተ እውን ከም ካፕተን፣ ኣነ ከም ምክትል ካፕተን ኣብ ስፖርት ኮሚሽን ተመላሊስና ኢና ሽዑ። ክልቲኤን ጋንታታት ብሓንሳብ ክፃወታ ኣለወን ብሓደ ሰዓት። ሕጂ ንሕና ኣብ ራስ ኣሉላ እንድሕር ቸርቸሮ እንድሕር ተፃዊትና ክርቢት ክስዕሩና እዮም። ወይ ባሬጆ ከውፁና እዮም ወይ ክስዕሩና እዮም። ምክንያቱ ሜዳ ፀቢብ እዩ። ኣብኡ እዮም ከዓ ልምምድ ዝገብሩ። ኣብኡ ከዓ እዮም ልምምድ ዝገብሩ። እቲ ሜዳ ዕርዮም ፈልጥዎ ሜድኦም። ካልኣይ ነገር ከዓኒ፣ ንካራተ ዝኸውን ሜዳ ኣይኮነን። እቲ ሳሕል ኣጥቃዒ ናህና ፀቢብ እዩ። ካራተ ከም ድላዩ ክብል ኣይክእልን እዩ። ዕጫ ተገይሩ። እቲ ዕጫ ካብቲ ውፅኢት እቲ ዕጫ እዩ ሻቕሎት ነይሩ። ኣጋጣሚ ኮይኑ ዕድል ገይርና ኣብ ታሽሙ በፂሕና፣ ኣብ ቸሮ ሜሎቶ ማለት ክርቢት ማለት እዩ። ፃዊትና ካራተ ሓንቲ ጎል ከእቱ ምስ ኣእተወ እቲ መልእኽቲ ብምንታይ ዝተሓላለፍ ነይሩ ራስ ኣሉላ? ፖሊስ ሓንቲ ጎል ኣእቱ። ሜሎት እትዮም ምስ ተባህለ ዋልያ ሓንቲ ጎል ኣእቱ። ካልኣይ ተኻራተ ምስ ደገመ ፖሊስ ዝወቐኖ መርሑ ነይሮም ዋልያ። ኣዝዩ ደስ ዝብለካ እዩ። እዚ ሕጂ ንሪኦ ዘለና እኳ እዩ ኣብ ዓለም። ካብ ዝገርመካ እታ ሓንቲ ጎል ኣይተኣማመተናን ስለ ዝነበረት ከቢድ ቃልሲ ኢና ኣካይድና። ፋብሪካ ዓብዪ ወፈያ ክገብረልኩም እየ ኢልና። ካራተ እታ ካልኣይቲ ጎል ምንታይ ከም ዘእተዋ ኣይረኣየን። ኣስመላሽ መፂኣ ምስ ዘለለቶ እዩ ጎል ከም ዘእተወ ተረዲኡ። ብእዝኑ እዩ እቲ ካራተ ተረዲእካን ዘለና። ደው ኢሉ ከሎ ኣስመላሽ ክሮስ ምስ ገበረታ ኩዕሶ ስኢንዋ እንዳተመልሰ ከሎ ገፁ ሃሪማ ኣትያ። በዚኣ ሜሎቲ ኣብ ቀዳማይ ዲቪዥን ተሪፋ ማለት እዩ። ዋልያ ብዙሕ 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 ገንዘብ ኣውፂኦምላ እዮም ነታ ውድድር። ዝተገዝኡ ደያኑ ነይሮም ኣብቲ ግዜ እቲ። ዝተገዝኡ ተፃወቲ ናይ ክርቢት ነይሮም እዮም። ግን ብስሬና ብ0 ስዒርና ኣብ ቀዳማይ ዲቪዥን ኮፍ ኢልና። ፅቡቕ፣ ቃለ መሕተትና ኣዝዩ ፅቡቕ፣ ካልእ ብጣዕሚ ደስ ዘብል እዩ ዝካየድ ዘሎ። እዮባ፣ እንድሕር ኣብቲ ንስኻ ዝነበርካዮ ፀወታ እንድሕር ምልስ ኢልና ርኢናዮ፣ ክለባት፣ ሰለስተ ክለባት እተን ቶፕ ዝበሃላ ሽዑ ኣብቲ እዋንቲ ኤልፓ፣ ቺፖ ከምኡ እውን ዋልያ ምትህልላኽ ነይሩ። ስፔሻሊ ቺፖሊኒ ምስ ኤልፓ ከምኡ እውን ዋልያ ምስ ኤልፓ ማለት እዩ። ካብዚአን ውፅእ ከይበልካ ትዝክሮ ነገር እንታይ ኣሎ? ንኣብነት፣ መን ከደ ንኢትዮጵያ ወኪሉ ናይ ዋንጫ ኢትዮጵያ ዝተኻየደ ኣብ መንጎ ዝተቋረፀ ቺፖሊን ኤልፓ ነይሮም። ቅድሚኡ ፖሊስን ዋልያን ተፃዊቶም ሰባት ካብ ላዕሊ ስቴድዮም ዝፀደፉሉ፣ ብዙሓት ሰባት ዝተጎድእሉ ከምኡ እውን ዝሞቱ እውን ኣለዉ። ሓደ ነዛ ዝኽሪ ከመይ ትዝክራ? ከምኡ እውን ኣብ መንጎ ክልቲአን ዝነበረ ምትህልላኽ እንታይ እቲ ሚስጥሩ? ኣብ መንጎ ቺፖሊንን ኤልፓን ዝነበረ ህልኽ ከ? ተዘካርን በቃ ክስነድ ዘለዎ ታሪኽ ስለ ዝኾነ። እወ፣ ሓደ ሕጂ እንታይ ነይሩ መስለካ? ኣብ መንጎ ክልቲአን ከቢድ ህልኽ ነይሩ። ምክንያቱ ነዚ ህልኽ እዚ ዝፈጠሮ ደጋፊ እዩ። ደጋፊ ናይ ክልቲአን እዩ። ንቺፖሊኒ ደገፍትን ብዙሓት ደገፍቲ ነይሮም፣ ቺፖሊኒ። ኤልፓ እውን ከምኡ ብዙሓት ደገፍቲ ነይሮም። ስለዚ ህልኽ ናይቲ ኣብ ሜዳ ዝረአ ነይሩ ናይ ደገፍቲ ነተን ጋንታታት እንታይ ሓገዝ ኮይንወን እዩ። ግን እንድሕር ርኢኻዮ ከዓ ዝበዝሕ ክልቲአን ጋንታታት እየን ናብዚ ዝመፃ ነይረን። ወይ ኤርትራ ጫማ ብዙሕ ግዜ ናይ ኣውዲቕካ ምሕላፍ ኖክኣውት ዋንጫ ስዒራ ካብ ኤርትራ ናብዚ ትመፅእ ነይራ። ቀይሕ ባሕሪ ካብ ብዙሕ ግዜ ሻምፒዮን ኮይኖም ናብዚ ይመፁ ነይሮም። ስለዚ እቲ ኣብ መንጎ እዚ ምትህልላኽ ንኣዲስ ኣበባ መገሻ እኮ እዩ ሽዑ ቀሊል ኣይኮነን። ኣስመራ ስዒርካ ኣዲስ ኣበባ ክትገይሽ እኮ ሽዑ ዓቢ ነገር እኮ እዩ፣ ዓቢ እዩ፣ ዓቢ እዩ። ተረዲእካኒ? ኣብ ኣዲስ ኣበባ ሜዳ ክትፃወት እሞ ኣብ ኣዲስ ኣበባ ዝፅበያኻ ጋንታታት ከዓ እንታይ ዓይነት ጋንታታት እየን? ምሰን ንክትፃወት ከቢድ እዩ ነይሩ፣ ከቢድ ምትህልላኽ ነይርዎ። ካብ ዘሕዝነኒ ነገር እንተሎ ወይ ዝገርመኒ ነገር እንተሎ ግን ኣብ መንጎ ኤልፓን ዋልያን ዝነበረት ፀወታ እያ ነው። ፀወታ ተወዲኡ። ማዕረ ወፂአን ክልቲአን ጋንታታት ኣብ ሪጎላ ኣትየን፣ ሓሙሽተ ሪጎል። ኤልፓ ሓሙሽተ እየን ኣትየማ። ዋልያ ኣርባዕተ ኣትየማ። ሓንቲ ስዒታ። ሓንቲ ስሒቶም ከይዶም፣ በረገረ ማርያም እዩ ነይሩ ነብሱ መሓሮ ዳኛ። ከይዶም እዚኣ ፀወታ እዚኣ በዚኣ ተዓፂኻያ፣ እዚ ኣብዚ ትሪቡና ዘሎ ህዝቢ ኣይወፅን ኢሎም። በረገረ ማርያም ቅፅላ ኢሉ፣ ሪጎላ ቀፅል ኢሉ። ተፈራይ ነይሩ ካፕተን ናይ ኤልፓ። ተፈራ መፂኡ ኣርእየኒ ኢልዎ። ነዚ ሓደ ዳኛ ምዝግብ እዩ። ኣርእየኒ ኢልዎ። ኖ ኖ፣ ባሬጅ ኢኹም ዘለኹም፣ ቀፅሉ። እቲ ግዜ እቲ ንሕና ኣብ ትሪቡና ተዓዘብቲ ኢና ዘለና። ኣብ ደገ ዝነበረ ሓይሊ ግን ካልእ ክገብር ዝኽእል ሓይሊ ነይሩ። ዘየድሊ መሳርያታት መፂኡ፣ ዘየድሊ ነገራት መፂኡ፣ ደጋፊ ኣይመወፀን ነይሩ ሽዑ። ንሳቶም ከዓ እታ ዋንጫ እቲኣ ሲ ስዒሮም ንኣዲስ ኣበባ ክኸዱ ወዲኦም እዮም መፂኦም። መጨረሻ ናይ ኩዕሶ ህልኽ ከዓ ኤልፓ ኣትዉ ዋልያ ኣትዉ፣ ኤልፓ ኣትዉ ዋልያ። መጨረሻ ሚካኤል ሃሪማ ኣብቲ ኮርኔር ናይ ባንዴራ ናብኡ ሰይዳት ስዒርና ኢሎም ጨፊሮም። ሓሪ ፅባሒቱ ኣብ ከተማ ረኺብናዮ። ኣታየ በርሀ ኢልና። ሰብ ኣይምወፀን ነይሩ። እታ ሽዑ ምሸት ዘፃወት ኩላ ማልያ ዕጥቂ ምስ ጫማኣ ሬትሮ ሰሪሐ ኣብ ገዛይ ሰብ ዘድሓን ኩላ ስለ ዝኾነት ከቐምጣ ኢልና። እዚ ሕጂ ንዓይ ኣብ ያሽሙ ብለኒ። ካብ ዘሕዝነኒ ግን ናይ ሞት ናይ ዮሃንስ ዘሚካኤል። ዮሃንስ ዘሚካኤል ዝኣክል ፕሮፌሽናል ተፃዋታይ ፈርዩ እቲ ዝነበረ ክእለት እዚ ንሪኦ ዘለና ብበዓል ክርስቲያኖ ሮናልዶ፣ ዮሃንስ ጉልበት ነይርዎ፣ ሹት ነይርዎ፣ ሄዲን ነይርዎ፣ ሙሉእ ተፃዋታይ ነይሩ። እቲ ዝመስል ተፃዋታይ ክጠፍእ ከ ንዓይ ብዙሕ እንተኣሽሙ ሕዝነኒ እየ ዝነግረካ ዘለኹ። እዚአን ክልተ ተዘክሮታት ኣለዋ ናይ ኩዕሶ ዓለም ማለት እዩ። ፅቡቅ። እዮብ ዮሃንስ፣ ኣብ መጨረሻ ክትብለና ትኽእል ወይ ክትብሎ ትኽእል፣ ንዓና ሓገዛ ዝኾነ፣ ነዚ ኢንተርቴይንመንት ሰንተር ማለት እዩ፣ እንታይ ኣለካ? ኦኬ። እሱ፣ እዚ ጀሚርኩሞ ዘለኹም ክቕፅል ኣለዎ። ብዙሓት ኣለዉ፣ ብዙሓት ኣለዉ፣ ብዙሓት ገዳይም ስፖርታውያን ኣለዉ። እዚ ታሪክ እዚ ተቐቢሩ እዩ፣ ተቐቢሩ ተሪፉ እዩ። ምክንያቱ እቲ ዘለዎ ወለዶኹም ተቐዲመ ዝበልኩኻ ብዛዕባ እዚ ዝሓስብ የብልናን። ሕጂ ሓቂ ክንዛረብ ሕጂ እዮም ዝመፁ ዘለዉ እቶም ተፃወቲ። ተፃዋታይ ጠፊኡ እዩ ነይሩ። ብዛዕባ እዚ ክፈልጥ ናብ ዝዓለ ታሪክ ናይ በዓል ሓማሴን ንፈልጥ ነርና፣ ታሪክ ናይ በዓል ባሲራ ንፈልጥ ነርና፣ ታሪክ ናይ በዓል ቴለ ንፈልጥ ነርና፣ ንከታተል ነርና። ሕጂ ምክትታል የለን። ስለዚ እስኻትኩም ተባራብርዎ ትኽእሉ ነቲ ስፖርት ናይ ኤርትራ ግደ ኣለኩም። እዚ ቆሓይቱ ኤንተርቴንመንት እውን ካልኦት እውን ንስኻትኩም፣ ዳንኤልን ዓንዶምን ተካይድዎ ዘለኹም፣ ትስንድዎ ዘለኹም ነገራት እዚ ብዓቢ ክስራሓሉ ኣለዎ። ፕላስ እቲ ኣብ ኣሜሪካ ቆይማ ዘላ ናይ ስፖርት ማሕበር ከዓ ስፖርት ፋሚሊ። ፋሚሊ ከዓ ክትጥንክር ኣለዋ። ምክንያቱ ኩሎም እቶም ተፃወቱ ኣብኡ እዮም ዘለዉ። ኣብኡ ኩላና ኣብኡ ኣባላት ኣለና። ስለዚ ኩላና እውን ክንተሓባበር ኣለና። ምክንያቱ ቀሊል ኣይኮነን። ንሕና ቅድሜና ዝነበሩ ዝደኸምሉ፣ ቅድሜና ዝነበሩ ዝለፍዕሉ፣ ንሕና እውን ዘርከብናሉ፣ ድሕሬና እውን ዝተተክእሉ ብብላሽ ክተፍእ የብሉን። እቲ ታሪክ ክተሓዝ ኣለዎ፣ ክስነድ ኣለዎ፣ መፅሓፍቲ ክፀሓፍ ኣለዎ። እዚታት ከዓ ዝጀሚርኩሞ ዘለኹም ትቅፅሉ። ኣነ በርትዑ እብለኩም። ንዝኾነ ሓገዝ ከዓ ኣብ ጎንኹም ኣለኹ። ዝኸበርኩም ተኸታተልትና፣ ቆሓይቱ ኢንተርቴይንመንት ብዘይናትኩም ተሳትፎ፣ ብዘይናትኩም ምትሕብባር ክምዕብልን ክብልፅግን ስለ ዘይክእል፣ በዚ ኣጋጣሚ እዚ ንመደባትና ንምክትታል ሼር ብምግባር፣ ላይክ ብምግባር፣ ሳብስክራይብ ምግባር፣ ኣብ መደብና ዘለኩም ርእይቶ ብምክፋል መደብና ከተዕዝዙን ቻነልና ክትከታተሉን በዚ ኣጋጣሚ እዚ ክንሕብር ንፈቱ።